سلام عندنا نعاكم يخون خبركم سمعتنا إظهار ميني ميديايو نلومسوني 4 حملة تدالو حصرت زيناتات هاجرات نورديك أسعبنا كنقرب لكم هنا نمكتالكم إن عدمنا أرستاتهم كنقدم ቋንቋ ሾደን መምላኽ ኣገዳሲ ረቋሒ ቀዋሚ መንበሪ ክኸውን እዩ ስደተኛታት ዩክሬን ብማዕረ ክመቃርሑ ዝብል ሓድሽ ሕጊ ካብ ሎሚ ኣትሒዙ ኣብ ትግባር ክውዕል እዩ ደሓንቲ መርከብ ኤምኤስ ኤስቶንያ ሓቁ ክንገሮም ሓቲቶም ኣብ ዴንማርክ ሓደ ዕጡቕ 3 ሰባት ቀቲሉ أرست زيناتات كتسمعوا صنيحكم كبرى سمعتنا زرزرات يقصل ቋንቋ ሾደን ከም ረቋሒ ቀዋሚ ፍቃድ መንበሪ ክኸውን ከም ዝድግፋ ክልተ ዝዓበያ ሰልፍታት ሾደን ገሊፀን መንግስቲ ብወገኑ እዚ ብኸመይ ክካወን ከም ዝግብኦ ኣብ ምምርማር ከም ዝርከብ ሬድዮ ሾደን ሓቢራላ እንተኾነ ግና ምቁፅፃር ኣብያተ ትምህርቲ ሾደን ኣብ ብቕዓት ናይቲ ኣብ ዝሓለፈ እዋን ተዋሃበ ትምህርቲ ቋንቋ ሾደን ስክፍታ ከም ዘለዎ ገሊፅሎ ቋንቋ ሾደን ከም ቀንዲ ረቋሒ ቀዋሚ ፍቃድ መንበሪ ይኸውን ምህላው ንጠለብን ደረጃን እቲ ዝወሃብ ኮርስ ቋንቋ ከማዕብሎ ከም ዝኽእል ሚኒስተር ስደተኛታትን ምዋሃድን ኣንደር ሺገማን ኣመልኪቱሎ ስደተኛታት ዩክሬን ብማዕረ ክመቃርሑ ዝብል ሓድሽ ሕጊ ካብ ሎሚ ኣትሒዙ ኣብ ትግባር ክውዕል ምዃኑን ገለ ስደተኛታት ዩክሬን ክግዕዙ ከም ዝኽእሉን ተገሊጹ ኣብ ቤተ ክርስቲያን ሾደን ኣዋሃዲት ስደተኛታት ሊና ኣንደርሰን ኣብ ሃላንድ ደቡብ ሾደን ዝርከብ መደበር ሬድዮ ኣብ ዝሃበቶ ሓበሬታ ምስ ስደተኛታት ዩክሬን መዓልታዊ ከም እተራኸብን እቶም ስደተኛታት ተሻቒሎም ምህላዎምን ምስተውዓል ኣመልኪታ ኣብ ናይ ብሕቲ መንበሪ ዘለዉ ስደተኛታት ዩክሬን በዚ ሓድሽ ሕጊ ከም ዘይግዝኡ ተገሊጹሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ ኣየት 1994 ኣብ ዝተሓለት መርከብ ኤምኤስ ኤስቶንያ ንስክላ ዝደሓኑ ተጓዓዝትን ቀዳማይ ሚኒስተር ነበር እቲ ሃገር ኢንግዋር ካርልስን ኣብታ መርከብ ወታደራዊ ጽዕነት ብዛዕባ መንባሩ መንግስቲ ንጹር መልሲ ክህቦም ምሕታቶም ሬድዮ ሾደን ገሊጻ እዚ ፍጻመ 25 ዓመታት ሓሊፍዎ ብምህላው ሕጂ ነቲ ሓቁ ክንፈልጥ ግዚኡ ዝኣኸለ ይመስለኒ ክትብል ካብቶም ዝደሓኑ ተሳፈርቲ ሳባ ሃድሪየርሰን ገሊጻላ ኣብ 2004 ዕጡቃት ሓይልታትን ጉምሩኽን ኣብታ መርከብ ወታደራዊ ናውቲ ሩስያ ክፀዓንን ናብ ሾደን ክበፅሕን ገይሮም መንባሮም ሓበሬታ ወፂኡ መንባሩ ዝፍለጥ እዩ ኣብ ክፋላት ምዕራብ ኖርዌይ ብጫ መጠንቀቕታ ሓደጋ መሸንበባ ዝናብ ወፂሎ ኣብ ሃላንድ ኣብ ሰዓት ካብ 15 ክሳብ 30 ሚሊሜትር ዝግመት ከቢድ ዝናብ ክዘንብ ከም ተራእየን እዚ ድማ ክሳብ ድሕሪ ቀትሪ ክቕፅል ከም ዝኽእል ተሓቢሩሎ ኣብ ጻዕቅን ብዝሕን ዝናብ ፍልልያት ኣሎ ክሊማ እውን ክቀያየር ይኽእል እዩ ክብል ትካል ሜትሮሎጂ ብረቡዕ ኣብ ዝሃቦ ቃል ኣፍሊጡሎ ኣብ ሩባታትን ቀላያትን ዘለዉ ገለ ጽርግያታት ክዕፀው ከም ዝኽእሉ እቲ ትካል ወሲኹ ጠንቂቑ ማይ ብብዝሒ ይውሕዝ ብምህላው ካብ ዓቐብ ዘለዉ ጽርግያታት ርሓቑ ኢሉሎ እቲ ትካል ሜትሮሎጂ ኣብ መወዳእታ ኣብ ደቡብ ኮፐንሃገን ዴንማርክ ኣብ ዝርከብ ዓቢ ሞል ወዲ 22 ዕጡቕ 3 ሰባት ብምቕታሉ ኣብ ትሕቲ ቁፅፅር ምውዓሉ ተገሊጹ ድርኺት ገበነኛ እንታይ ምንባሩ ንጹር ዘይምዃኑ ምናልባት ግና ግብረ ሽበራዊ ክኸውን ከም ዝኽእል ዋና ኣዛዝ ፖሊስ ሶሪን ቶማሰን ኣመልኪቱሎ ዴንማርክ ባርባራዊ መጥቃዕቲ ተፈጺሙ ኣሎ ኣብ ሞል ዝሽምቱ ዝነበሩ ቆልዓ ሰበይቲ ግዳያት ዝመጥቃዕቲ ኮይኖም ብርክት ዝበሉ ከዓ ቆሲሎም ኣለዉ ክትብል ቀዳመይቲ ሚኒስተር ሜት ፍሬደሪክሰን ድሕሪ ምግላጽ ኣብዚ ኣሸጋሪ እዋን ዴንማርካውያን ብሓባር ደው ክብሉ ስድራ መወቲ ከዓ ምጽንናዕ ክረኽቡ ተመንያላ እምበር ክቡራት ሰማዕትና ንሎሚ ሰኖይ 4 ሓምለ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዝ ተፈጺሞም ኣለዉ ስለምክትታልኩም ኣዚና ነመስግን ሰላም ዋዕሉ